سلام كما تمسي زاوركم تغطات تلفون تي في ساعة شعات خوينو لومي سنبت عسرا مقاوي سدالو هاقران زيادات حيزالكم قريبا لهم نمكتالكم بغبر زعد مساهم صنح ميكايل حرقو فلما كنكم تلمو دي بغندنا تبتاتو فيلم نفس صورات صعب كبابينا بزركب تكالات عنا كعرسا مويوان هاقران مكس هوسبيتال ورطات تلابيهم مصري حرشاد انت مقبيل نمرقاز عطو بكتوت راو سرح سلاسل الله اب باطع اب حق ترافيك زتوكره غسقاس نتمهارو تخايلو اوزينات وصاي روسيا اب كينات يوكرين فلما وان لعلفنا دمص زقعت ميسايلات كم تطقمت افريقيا اب اسبانيا انصار نارو وقاتات حلقتي نغرات الكتريك شيت ندادن زغنعه سلامو سلفو تخايلو سيمين كوريا حيال روكيتات اب حدوان نايزون چف مسارح فتنه كم زكايرت دو كوريا اسيسا زرزر زينا بنوبر زغلاغلا نفس صورات كاب حالكي ገንዘብን ጊዜ ንخدحنا بكبابينا بزكب تكالات عنا كحرسا وكيل كفلي مولدان هاغراوي موكس هوسبيتال ورتا دكتور كبرا باشا طلابيوم اذا كفلي زبصح سرحوا بጊዜ وليد زغاطم عقود حرسن مسفريامنت ستاساسر كبيدن فوكسن صقمات مفتاح كمون اما حصن زره حبطن كاب ماصن وصاي زفطر دقن ملاي مخانو زحبر دكتور كبراب ابز حلف عامت ابت هوسبيتال كاب زتغلاغلا 5,000 نفس صورات اتن 26 ميتاي بمطبحتي زتغلاغلا مخانن غليصوم ابتي هوسبيتال كاب 6 زواتات هاغرنا نز مصا نفس صورات كل عينت كتتلن قدمن دحرن حرسي كم زكاير بمحبار نفس صورات حساب زحرسا شومونت غيزي كتتل مزغبرا ندحنت عشلن زهلو اسواصو عبي سلازخونه كتغبرو تلابيو نحكمنا ماصن بسملك دما دكتور كبراب ابز حالف عامت بتقلالا 882 فوكسن كبير المطبحتي كم زكايرو بمحبار ابت هوسبيتال اب غيزي مطبحتن حرسن زغاطم برتو عمد ميتين متكا هاغراو بانك دم زغبرلون زلو دغف عبي مخانو ابريهم او هاغراو موكس هوسبيتال اوروتا كاب زلو لعلي 100 عراوتي اتي 30 كلتن زتفلالي ناي ماصن صقمات زغاطمن دقانشيو تعقيبن زحكمالو مخانو اتسترخ بحاريتها ينصر نابي كالزينام سنسجرم كفل حقاقاتن قطصر مسرح حرشا دحنت مغبن بقعت حرشاو مهرتن مرقات عتب قطصراو سرحات يسلاسل كم زلو غليصوم وكيليرينا يوناتان عبين زدالو صبصاب يوناس ابراهام كوربوي وانا دايركتور نايت خفلي عطو تقلاب مسكنام سيرينا بزغبرو قال محتت مرقاز بقعتن دحنتن ما خعبت اتوت مدهانيت بقلن انسسان عزرتن مقب انسسان مدهانيت ربال عند بقلن وحوس طاقما بهريا وحابتي كمون دحنتن بقعتن اتاون سددن مسروحات يكونوا زي مسروحات عينتات مقبي مرقاز كاب كند نتفتاتهم كم زخونه حبيروم مقبي بدققتي تهواسيان كيميكالاتن باكلاوي متنخافن بقليلو سلازبكال عتب مقططار كم زد ليو زغلصاتو تخلاب بدرجاو القسب صدرا بيتن تكالن صريت مزوتار اب مرغغات عنا زفر مقبي وساني كم زخنه بمزخار نزرق حزي اب لعل زي مالات تكالات حقاوي سقمتي كم زوسد ابريهم اب زوباتات ماكل دبوبن عن صبان زركبا عسرا افريت صبان وصيت صبان تكالات منستر حرشاب زي كايدو صعرن متبعن زبزحا توادادار تحستو زلو فريات بمقراب نتي كاب دغزاتو زنبره كتكا كم زبقع تقيسو دما وحدات جن بسنك زي صفوف السرارحن دويلن دحر مصنح اتي زدل الروح حيتات مسمالا داقم كمز جمرا قليصوم جنت بغلي احمل تنفرتاتن بفلايكا كوميدر بزملكاتاتو تخلاب ابز حلفه 3 عامات بجوجيا طاقما صرب على مدهانيت استبكله استات 900 كونتال كمز توقحفه مس مشارختي بمتحبار استخايده غوسغواس دما اب افلطون نقحتن حرستوت وتاوي وصيت كم ترخبو حبيروم بقعات حرشاوي مدهانيت نمرقاطون بعتوبيو زسراح زبله اتو تخلاب كاب كلتشان 13 جميرو ابستاتوي كيميكالاوي تحستو زلو حرشاوي مدهانيت بستخايده قطصراوي سرحات ناي تتقامنت غزيو زودقه استات 3000 كونتال مس مشارختي بموهاد كم توغنه انصيروم اب منستر الحرشا وانا دايركتور كفل حقاقاتن قططرن اتو تخلاب مسقنا بموداتا
ኣብ ዝተፈላለየ ናይ ፕላስቲክ መትሓዚ ኣብ ጎደናታት ዝሽየጥ ጸባን ውፅኢት ጸባን ከምኡውን ጊዜኦም ዘሕለፉ ሃለኽቲ መግብታት ኣብ ጥዕና ሃልስያ ስለ ዘውርዱ ሕብረተሰብ ጥንቃቐ ክገብርን ንዝምልከቶ ኣካል ክሕብርን ኣዘኻኺሮ ናብ ዕለታዊ ፀብጻብ መልከፍቲ ኮሮና ቫይረስ ምስ ንሰግር ሓበሬታ ካብ ሚኒስትሪ ጥዕና ኮሮና ቫይረስ ተረኺቡ ኣብ ሆስፒታል ዞባ ማእከል ተዓቂቡ ክንክን ክግበረሉ ዝፀንሐ ሓደ ዜጋ ሓዊ ሎሚ ተፋኒሉ በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለፉ ዜጋታት ክሳብ ሎሚ 9723 በፂሕሎ 9619 ካብዚኦም ሓዊዮም ዝተፋኑ 103 ብሞት ዝተፈልዩ ሓደ ድማ ገና ኣብ ሆስፒታል ተዓቂቡ ዝርከብ እዩ ሚኒስትሪ ጥዕና 20 መጋቢት 2022 ኣብኑ ዞባ ሓጋዝ ብቕዓት ትምህርቲ ንምርጋፅ ዝዓለመ ርእሰ መምሃራን ሱፐርቫይዘራት ኣመሓደርቲ ከባብን ኮሚቴ ወለድን ዝተሳትፎ ዓውዲ ዘተ ብ17 መጋቢት ተኻይዱ ኣብቲ ዓውዲ ዘተ ንትርጉምን ዕላማን ብቕዓት ትምህርቲ ሜላታት ምሕያል ውፅኢት ትምህርቲ ስነ መምህርናዊ ኣወዳድባን ምሕያል ቁፅፅራዊ ስራሕን ኣገዳስነት ምውናን ብሉፅ ቤት ትምህርትን ብሉፃት መምሃራንን ከምኡውን ሞያዊ ደረጃታት ንምሕያል ክግበር ዘለዎ ፃዓር ዝብሉ ዛዕባታት ዓሚቕ ዘተ ተኻይዱሎም ሓላፊ ኣሃዱ ካልኣይ ደረጃ ቤት ትምህርቲ ዞባ ዓንሰባ መምህር ተኽለሰንበት ዘርኣይን ሱፐርቫይዘር መሰረታዊ ትምህርቲ መምህር ዓብዱ ኣዳዲን ኣብ ዝሃቦ መግለፂ ኩለን ትካላት ትምህርቲ ብቕዓቱ ዝሓለወ መስርሕ ምምሃርን ምስትምሃርን ብምትትታው ኣብ ኩሉ መርያት ኣርኣያ ክኾና ንጥፈታት ስርሕን ብዝጭበት መዐቀኒታት ክምዝና ከም ዘማእከለ ኣገባብ ኣመሃህራ ብምትትታው ዝምድና ወለዲ ተምሃሮን መምሃራን ክሕይላ ከምኡውን ጠንቂ ምቁራፅ ተምሃሮ ብግቡእ ኣጽኒዐን ፍታሕ ከናድያሉ ፀዊዖም ደረጃታት ብቕዓት ትምህርቲ ፈጠራውነትን ተበላሕነትን ተምሃሮ ኣሕይልካ ምሁር ሕብረተሰብ ሰብ ምውናን ምዃኑ ዝጠቕሰ ሓላፊ ጨንፈር ሚኒስትሪ ትምህርቲ ኣቶ ክፍላይ ዓንደ ሚካኤል በወገኑ ነዚ ንምስማር ኩሎም ኣካላትን መምሃራንን ብልዑል ተገዳስነት ክዓዩ ንሓደስቲ መምሃራን ድማ ከተባብዑን ክደግፉን ኣተሓሳሲቡ ኣካይዲ ስራሕ ምምሕዳር ዞባ ሓጋዝ ኣቶ ተኽለ ሃይማኖት ሙሳኤል ድማ ምዕሩይን ውሁዱን ኣገልግሎት ትምህርቲ ብምርጋፅ ተወዳደርቲ ተምሃሮን ምፍራይ መምሃራንን ወለድን ናይ ሓባር ርዲት ብምፅራይ ልዑል ፃዓር ከካይዱ ካብቲ ዓውዲ ዘተ ዝርከብ ሓሳባት ድማ ከከም ኣገዳስነቱ ኣብ ግብሪ ክትርጎማ ዘኻኺሮም ተሳተፍቲ ብወገኖም ዘቕረቡ ሓሳባት ኣብ መስርሕ መምሃርን ምስትምሃርን ከጓንፍ ዝፀንሐ ፀገማት ከወግድ ዘለዎም ጽኑዕ እምነት ብምግላጽ ቀጽሪ ዘይብለን ቤት ትምህርቲ ቆላሕታ ክግበረለን ሓደስቲ መምሃራን ድማ ቀጻል ስልጠናታት ክወሃብ ዝብልን ካልእን ርእቶታትን ለዋታትን ኣቕሪቦም ኣብኑ ዞባ ሓጋዝ ካብ መዋዕለ ህፃናት ክሳብ ካልኣይ ደረጃ ዝተዘርግሐ 37 ቤት ትምህርቲ ከምኡውን 3 ናይ መደብ ዓርዮት ንቑጣታት ኣለዋ ቤት ጽሕፈት ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ኣፍልጦን ግንዛበን ኣብ ሕጊ ትራፊክ ንምዕባይ ብ17 መጋቢት ኣብ ከተማ ባፅዕ ኣብ ዝተኻየደ ተምሃሮ ዝቐንዐ ጎስጓሳ ኣካይዱ ኣዛዚ ፖሊስ ትራፊክ ናይቲ ዞባ ሜጀር ንርኣዮ ፀጋይ ኣብ ሕግን ተምሃሮን ራይ ተምሃሮ ከምኡውን ዝምድና ተምሃሮን ፖሊስን ኣተኪሩ ዝርዝራዊ መብርሂ ድሕሪ ምሃብ ዝውደቡ ኣነቓቓሕቲ ኣሰምህሮታት ኣብ ምንካይ ሓደጋታት ትራፊክ ዕዙዝ ኣበርክቶ ስለ ዘለዎም ብዝለዓለ ክድፋኣሎም ምዃኑ ሓቢሩ ዝበዝሑ ካብቶም ዘጋጠሙ ሓደጋታት ብሰንኪ ሸረልትነት ኣብ ተጠቃምነት ጽርግያ ዝስዕቡ ምዃኖም ብምሕባር ኣብ ድሕነት ትራፊክ ዘሎ ንቕሓትን ኣፍልጦን ንምባል ንምውጋዶም ውሁድ ፃዓር ከም ዘድሊ ገሊፆም ሓላፊ መርመራ ሓደጋ ኮርፖራል ኢስያስ ብርሃነ በወገኑ ርሕቀትካ ዘይምሕላው ምጉሩባት ልዕሊ ዓቕን ጽዒንካ ብሽክለታ ምምራሕን ብዘይመገድኻ ምጓዓዝን ገለ ካብቶም ብተምሃሮ ዝዝውተሩ ቀንዲ ጠንቂ ሓደጋ ምዃኑ ብምጥቃስ ሕጊ ዘይምፍላጥ ካብ ተሓታትነት ስለ ዘድሕን ተምሃሮ ንድሕነቶም ጥንቁቓት ክኾኑ ሚዒዱ ዝኸበርኩም ተዓዘብቲ ዝስዕብ ሃገራዊ ዜናታት እዩ ንምክትታልኩም ክትቀጽሉ ደጊመ ብኽብሪ ዕድም ኤሪቲቪ ምርጫኹም ጌርኩም ትከታተሉ ምህላውኩም ኣዚናና ነመስግን ክቡራት ተዓዘብቲ ዜናታት ናውፅለይ ዜና ወፃኢ ሩስያ ኣብ ዩክሬን ኣብ ተካይዱ ዘላ ወታደራዊ ስርሒት ንፈለማ እዋን ልዕሊ ፍጥነት ድምፂ ዝጓዓዝ ሚሳይላት ከም ተጠቕመት ኣፍሊጣ ሚኒስትሪ ምክልኻል ሩስያ ትማል 19 መጋቢት ኣብ ዘውፅኦ መግለፂ ነዚ ሚሳይላት ተጠቒሙ
ኣብ ምዕራባዊ ዩክሬን ዝርከብ ፍሉይ ወተሃደራዊ ዕላማታት ከም ዘዕነዎ ሓቢሮም እዚ ኪንዛል ዝብል ስያመ ዝተዋሃቦ ሚሳይላት 2000 ኪሎሜትር ዝጓዓዝ ክኸውን እንከሎ ፍጥነቱ ድማ 12240 ኪሎሜትር ኣብ ሰዓት ምዃኑ እቲ ሚኒስትሪ ብተወሳኺ ሓቢሮም ሩስያ ኣሜሪካ ሰሜን ኮርያ ልዕሊ ፍጥነት ድምፂ ዝጓዓዝ ሚሳይል ንፈተነ ዘብቃዓ ምዃነን ዝሕብሩ ጸብጻባት ብወግዒ ኣብ ወተሃደራዊ መጥቃዕቲ ክውዕል ግን እዚ ናይ ሩስያ ናይ ፈለማ ምዃኑ ይገልጹ ሃገራት ምዕራብን ኪናን ሰሜን ኣትላንቲክ ኔቶን ነቲ ሩስያ ዘካየደቶ መጥቃዕቲ ኮኒኖን ኣለዋ እዚ መጥቃዕቲ እዚ ነተን ምስ ሃገራት ምዕራብ ዝደናገጻ ጎረባብቲ ሃገራት ሩስያ ዘመሓላልፎ መልእኽቲ ከም ዘለዎ ወተሃደራውያን ተንተንቲ ይገልጹ ኣለዉ ኣብ እስጳኛ ብልዑል መጠን ይሩን ዘሎ ዋጋታት ሃለኽቲ ነገራት ኤሌክትሪክሲቲ ነዳድን ዝቃወም ሰፊሕ ሰላማዊ ሰልፊ ተኻይዱ እታ ምጅማር ናይዚ ሰሙን ብመራሕቲ ዓበይቲ መካይን ዝተጀመረ ሰላማዊ ሰልፊ ትማል 19 መጋቢት ኣብ ከተማ ማድሪድን ካልኦት ዓበይቲ ከተማታትን እስጳኛ ከም ዝለሓመ ተገሊጹ ኣብ እስጳኛ መጠን ዝቕባበ ልዕሊ 700 በፂሑ ከም ዘሎ ዝጠቕሱ ጸብጻባት ቁጠባት ሃገር እዚ ኣብ ዝሓለፈ 30 ዓመታት ካብ ዝተመዝገበ ዝለዓለ ምዃኑ ይሕብሩ ዋጋ ነዳዲ ክብረ ወሰን ናብ ዝሓዘ ደረጃ ምዕራጉ ብዝፈጥሮ ስጋት ዜጋታት ዘድልዮም ነዳዲ ንምሓዝ ኣብ ምዕደል ማእከላት መስርዕ ገይሮም ከም ተራዩ ማዕከናት ዜና የቃልሓ ኣለዋ ናሩ ዋጋታት በቲ ንመበል 25 መዓልቱ ቀፂሉ ዘሎ ኩናት ዩክሬን ከም ዝወሰኸ እኳ ይሕበር እንትኾነ ካብ ምጅማር ናይዚ ዓመት ክውስኽ ምጽንሑ እዩ ዝግለጽ ትማል 19 መጋቢት ቀዳማይ ሚኒስትር እስጳኛ ፔድሮ ሳንቼዝ ነቲ ኣብ ኤውሮጳዊ ሕብረት ተኸሲቱ ዘሎ ናሩ ዋጋ ነዳዲ ሓበራዊ መፍትሒ ንምንዳይ ዝዓለመ ርክብ ምስ መዛኑ መራሕቲ ኢጣልያ ፖርቱጋልን ግሪክን ዘተ ከም ዘካየደ እዩ ዝጋዋሕ ዘሎ ናሩ ዋጋ ነዳድን መሰረታውን ሃለኽቲ ነገራትን ኣብ ኣባል ሃገራት ኤውሮጳዊ ሕብረትን ብሪጣንያን ክብረ ወሰን ናብ ዝሓዘ ደረጃ ዓሪጉ ከም ዘሎ እዩ ዝሕበር ሰሜን ኮርያ ሎሚ 20 መጋቢት ሓያሎ ናይ ሓፂር ርሕቀት ሮኬታት ኣብ ሓደ እዋን ንምውንጫፍ ከም ዘገልግል ናይ ዝተገልጸ መሳርሒ ፈተነ ከም ዘካየደት ዶብ ኮርያ ከሲሳ ሚኒስትሪ ምክልኻል ዶብ ኮርያ ብዘውፅኦ መግለጺ ሰሜን ኮርያ ኣብ ሰዓታት ወጋሕታ 4 ፈተነታት ከም ዘካየደት ብምጥቃስ እቲ ጉዳይ ብጽኑዕ ይከታተሎ ከም ዘሎን ሓይልታት ምክልኻል ሃገሩ ኣብ ዝለዓለ ተጠንቀቕ ክጸንሑ ትእዛዝ ከም እተዋህበን ኣፍሊጡ ሰሜን ኮርያ ነዚ ሓድሽ ፈተነ ከም ዘካየደት ዝግለጽ ዘሎ እታ ሃገር ኣብ ዝሓለፈ ኣዋርሕ ብዝገበረቶ ተኸታታሊ ፈተነታት ወተሃደራዊ ወጥሪ ሓውሲ ደሴት ኮርያ ዓሪጉ ከም ዘሎ ኣብ ዝግለጸሉ ዘሎ እዩ ሰሜን ኮርያ ኣብ ዝሓለፈ ዓመታት ሓያሎ ናይ ሓፂር ርሕቀት ሮኬታት ኣማዕቢላ ከም ዝፈተነት ዝሕብሩ ጸብጻባት እዚ ተደጋጋሚ ፈተነታት ነቲ ወተሃደራዊ ምትፍናን ዝዕርግ ምዃኑ ይገልጹ ሰሜን ኮርያ ዘለዋ ኒክለሳዊ ኣጽዋርን ካልእ ዓይነቱ ኣጽዋርን ክመጻን ዝኽእል መጥቃዕቲ ኣብ ምምካት ከም ዝውዕል ብምጥቃስ ልኡላዊ መሰላ ከም ዝኾነ እያ እትሕብር ናይ መወዳእታ ዜና ኣብ ክፍለ ሃገር ቴክሳስ ሕብራት መንግስታት ኣሜሪካ ዝተኸስተ ሓደጋ ባርዕ መሮር ብ1819 መጋቢት ካብ ቁፅፅር ወፃኢ ብምዃን ናብ ሰፊሕ ከባቢ ብምልሓሙ ንዋታውን ኣከባቢያን ዕንወት ኣውሪዱ በዚ ብዙሕ ህዝቢ ኣብ ዘይነብሮ ምዕራባዊ ሸነኽታ ክፍለ ሃገር ዝተኸስተ ባርዕ ዝፈጥሮ ስጋት ኣሽሓት ሰባት ካብ ቤት ንብረቶም ከም ተመዛበሉ ተገሊጹ ኣብቲ ከባቢ ዘሎ ብርቱዕን ደረቕ ንፋስን ነቲ ባርዕ ንምቁፅጻር ዝካየድ ዘሎ ስራሓት ኣኽቢድዎ ከም ዘሎ ዝጠቕሱ ሰመዚ መጥፋእቱ ሓዊ ዛጊድ 4 ሚታዊት ናይቲ ኣሳት 200 ትርቢዒት ኪሎ ሜትር ዝሸፈነ ባርዕ ኣብ ትሕቲ ቁፅፅር ከም ዝኣተወ ኣረዲኦም ዜና ንምዛማር ዜና ክደግመልኩም ለብሶ ጾራት ኣብ ከባቢን ኣብ ዝርከብ ትካላት ጥዕና ክሓርሳ ሞያውን ሃገራዊ መወከሲ ሆስፒታል ጶረታ ተላብዮም ሚኒስትሪ ሕርሻ ድሕነት መግቢ ንምርጋጽ ዕቱብ ቁፅፅራዊ ስራሕ የሰላስል ኣሎ ኣብ ባፅዕ ኣብ ሕጊ ትራፊክ ዘተኮረ ጎስጓስ ንተምሃሮ ተኻይዱ
أبزينات وصاي روسيا أبو كوينات يوكرين فلما وان لعلفتنا دمسيز وعزمي سالات كم تتغمت أفريقيا أب إسبانيا أنصار نهر وقاتات هالقتي نقرات إلكتريسيتي ندادين زغنعه سفيح سلام وصل تخيل سمين كوريا حيال روكيتات أو حد وانا يزون جف صار فتنا كم زكاة دو كوريا كيسا زي خبركم تعذبتن لهم شسترالو زينا مصنع رابزي في تسام سلام كتالكم مع زي مسكن وددر تاريخاو فلتت بويا حمشك فالسعي وزار مريك بوغنيكن سلام